كنمكح تخينا بإجابير تراينا كنمكح حواتي أبزي هوت زي لك خمتنا عشاف زقات أمو أم مزمور داويد 73 كيتكم تريهم أنا سي من قديسي نغنتي عنتي هيلو بقى قوهيو بقى هذا نجر مس عن كفو كنات مسبرت عسي عشي كم إنسان خوينيلو حجريكم فتنا أنت يجبري مسلكم حواتي يعوري اتجابير ذهب كاسي كيتريو يجبرك اتنات كتسفع زحاشهم زخونسي يدهسسا كامالتي نتقدمي خازلو زبل اجريش نجر طراي كتر طراي تخون مالتي تزنقعو نت املاح ذهب كارستسي نخيتريو يجبرك انت ايزي مكره حسوم يحواتي كبيت كونتات محلاف كبيت نأمنات كي يفتنوي كبرنا أملاك يكون نتيجة زابهر ذهب كارستسي نخيتريو نخزنقعو مش حلاف نجر كتوادا دروي قبر كامالت سلازم كبرنا أملاك يكون انت خيلكم مالت بفلاي بخبيت فتنا تحلفوا لكم أنبوبو مهنياتو عشاف انت يزخون دحر أبهوا هو يجزابير مسعته أفتبيت مقدس مسعته وس انت يكونسي لك هذه كحلف يوميل زيهم بنزل على ما يكونون زنوبري له بقى أتوم كقول علهم أنا هذي إجابير عينتو خفيت له بالتي نسخة كون زل عالم لا تخيلوا نسخة قرصتها خالي إلو أنت يزبلك على الله أب مسالي معرفة 10 قطر 20 شو من تنسي كبرنا أملاح يقول تسمي صادق دستائيو تسارسي أنجنا كتفي لكم الصم حجد حقوسه لز عندرو لزلو حراري زكوات من قد نايتهم دي أمنتس أنت يمثل بقى قليل صوتها صح الحمد لله كم من مللاس كم قايل له الحمد لله ينبقى الحمد لله منبرو يسلطم يقنعهم كانوا عاملوا حجي مستمكروا انتي كوينو عشا كوينو عشنا ترايو مالتيو حجي كندتي بصحيو زلو بصحيت كندستوعللوسي مستحلاف ነገር نت منفساو ነገሩሲ አዋዳዲሩ حجي ዝኻ خጋጥማና ይኽእልና عنا ማለት ክብርና አምላኽ ምክንያቱ ፈተና መሪድ ጽቡቕ አይኮነን ማለት ምስ አምላኽ ከጋራጭ ወካ ይኽእሊ ዘሎ ይኻ አጀሁም ኮሙን ተጋጢምኩም እታ ናይ ክርስቶስ ፍቅር ትጾረያ ንከምዛ ዓይነት ጽርግያውን ማለት ንከምዛ ዓይነት ጎደና ተሐልፍ ከለኻ በህይወትካ መሪሪካ ድላይካ ክትዛረብ ከለኻ እግዚአብሔር ይሪኦ ይሞ ይጾሮ ይኻ ታ ፍቅርሲ ሓሊፋ ንከምዛ ዓይነት መንገዲ ከይተረፈዩ እግዚአብሔር ዋጋ ከፊልልና ከፊሉ ወነቲ ነቲ ነዚ ከምዛ ዓይነት ድኻሙን ዋጋ ከፊልሉ ክርስቶስማ በከምዝውን አይትጨነቁ እግዚአብሔር ኢሉ ዘርግሑ ይኹል ግዜ ድጽበየና እንተ ደኸምናውን ክንብርትዕ ሙኻና እግዚአብሔር ይፈልጥ ማለት እማ ንዑ ድኸውን ጸጋህ አለው ስለዚህ ክብርና አምላኽ ይሁን انت اخبلكم دلين تخيلكم مزمور داويد يا زلاتا حسب مزمور داويد 73 كيكم تنبيبكم تريوا مالت تحقسن ግን ኣብ መጨረሻና ምንታይ ዝብል ሓሳብ ይመጽኡ ኣሳፍ ኣብ መዝሙር ዳዊት 73 ኮይኑ ኸዓ ኣብ ቁጽር 28 ኣብቲ ናይ መወዳእታ እግዚአብሔር ዒንቱ መስከፈተሉ ግን እንታይ ኢሉ ናይ ግና ናብ ኣምላኽ ምቕራብ ይሕሸን ኩሉ ተግባርካ ምእንቲ ኸዘንቱስ እሞንቶይ ናብ እግዚአብሔር ኣምላኽ ገበርኩ ረኹም ጥበብ ምስ መጸሽዑ እንታይ ገይሩ ومنتو ناب እግዚአብሔር አምላኽ ገበረ እተሰናይ ነገር ክሪኦ መኻኑ ስለተዘከረው ማለት ውሽጡ ጸጋ ስለዝመልአ ክብርና አምላኽ ይሁን ተዝክርዎ ተሓደ ታሪኽ ኣብ ሉቃስ ወንጌል ዘሎ ብዛዕባ ተሃብታምን ድኻን ሰብኣይ ይዕልለና ቃል አምላኽ ጎይታ ይኹም ኢሉ ሰዓብነት ሂብዎም ማለት እዩ ሕጂ ብጣዕሚ ዘሐጉሰን ቃላው እንታይ ኣሎ ወይ ድማ የሐጉሰን እኳ ተደይኮነ ግን እግዚአብሔርሲ እዚ ናይ ጽድቅ መንገድና ሓደ ግዜ ብዙሕ ጎደሎ ከም ዘለዎሲ ከም ዝፈልጥ ከም ዝሪኦ ነትመከራሲ እግዚአብሔር ከም ዝጽጽበን ሁሉ ነገር ከም ደስተውላለሲ ምጽንና ይህበካ ከተንቦ በኸለኻ ማለት ሕጂ ታይ ዝብል ኣብ ሉቃስ ምዕራፍ 16 25 እቲ ሃብታም ሰብኣይ እንታይ ዝብሎ ዘሎ ንኣቦና አብርሃም ኢዱስ ኣብ ማያት ሊቁስ ኣነስ ሓልሓል ተሓዊ በቃ በርቲዕኒ ሁሉ ነገረይስ በርቲዕኒ ሞ ንላትሳሮስ ለኣኮይሉ ሕጂ ምናልባሽ ታሪኽ ዘይትፈልጥዎ ግዜ ንምዕቃብ አንብብዎ ይኹም ኣብ ሉቃስ ምዕራፍ 16 ይዘሎት ታሪኽ ማለት እዩ ሕጂ እቲ ሃብታም ሰብኣይ ሃብታም ነይሩ ኣብዚ ምድሪ ሁሉ ነይሩ ወደስ ሲልዎ እንዳሰሐቀ እንዳ ከምድላዩ መላለስ ነይሩ ግን ምስ አምላኽ ሕብረት ኣይነበሮ እቲ ድኻ ሰብኣይ ግን ኣብ አምላኽ ዝውከል ዝነበረ ላትሳሮስ ዝበሃል ኣብ አምላኽ ዝውከል ዝነበረ ሰብኣይ ሕጂ ክልቲኦም መይቶም እቲ ሓደ ናብ ሕቁፍ አብርሃም ድኻ ማለት እዩ ምስ አምላኽ ጽቡቕ ሕብረት ዝነበሮ ኣብዚ ምድሪ ዕድሉስ ዝተጠቀመሉ ሰብኣይ ነይሩ ሕጂ ምስ መተ ግን ኣብ ሕቁፍ አብርሃም ኣትዩ ኣብቲ ናይ ምጽንናዕ ቦታ ኣትዩ እቲ ሃብታም ሰብኣይ ምስ መተ ግን ኣብቲ ናይ መከራ ቦታ ኣትዩ ረይኹም ሽዑ ደገፈንባ ለኣኮን ላትሳሮስ ኢሉ ንአብርሃም ዝተዛረቦ ማለት ብተኣምራት መንገዲ ስሪይዎ ነቲ ከርተት ዝብል ዝነበረ ኣብ ምድርሲ ኣብ ሰማይሲ ከም ዝወጋሓሉ ሪዩሲ ለኣኮ ኢሉ አብርሃም ግን ኣይከውን ኢሉ ሕጂ ረይኹም
እንታይ ኢሉ ይምልሰሉ ሎ ኣብ ሉቃስ 16:25 ማለት እዩ አብርሃም ግና ወዴ ንስኻስ ብህይወትካ ከለኻ ተድላኻ ከም እተቀበልካ አልዓዛር ድማ ከምኡ መከራ ከም ዝጸገበ ዘክር ረኹም ዘክር ኢሉ ንስኻ ጽቡቕ ነርካስ ግን ሕማቕ ነይሩ ኢሉ ሕጂ ግና ንሱ ኣብዚ ይጸናናዕ ንስኻ ድማ ትሳበ ማለት እዚ ሕማቕ ነገር እንዲ ኣይሐጉሰካኒ ግን እንታይ ክብል ደለ ዕድል ካን ድሕር ተጠቂምካሉ ምስ እግዚአብሔር እንድሕር ወላ በመከራ ይኹን ማለት እዩ ወላ ከቢድ ይኹን ተጸሚምካ ተሐልፍ ተለኻ ብምንታይ ክትጸናናዕ ትኽእል ኢኻ እግዚአብሔር ከም ዝዝክሮ ሕጂ ግን ናይ ምጽንናዕ ግዜ ንወደይ ናይ ምጽንናዕ ግዜ ኮይኑሉ ሎ ክብል ከሎ ከምዚ ክትንብብ ከለኻ ግን ይሐጉሰካ ጻዕረይ ንኾንቱ ኣይኮነን ከምቲ ኣሳፍስኾም ኢሉ ንኾንቲ ኣነስ ኢደ ያንጽሄ ንኾንቲ ኣነ ጻድቕ ኮይኑ ተመላሊሰ ኢሉ ቶም ካልኦት እንዳዓንደሩስ ኣነ መንገዲ ጽድቂ ምሕራይሲ ንኾንቲ ኢሉ ግን ንኾንቲ ይኮነ መጨረሽቶም ከም ዝንሪኦ ዘለና እዩ ማለት እዩ ሽዑ እንታይ ብሎ ኣብ ቁጥሪ 26 እንታይ ብሎ ንስናይ እዚ ኩሉ ውን ኢልዎ እቲ ዝበልኳ ከም ዘለዎ ከሎስ ኢልዎ እቶም ኣባኻ ዘለዉ ናብዚ ከይመጹ ካብዚ ከዓ ናብቲ ስኻ ዘለኻዮ ንኸይኮዱሲ ዓቢ ጋብ ተገይሩሉ ኣሎ ኢልዎ ስለዚ ሕዋተይ እዚ ሕጂ ትኸድዎ ዘለኹም መንገዲ ሕጂ ተዋሂብኩም ዘሎ ትዕድል ሕጂ ካብ ጽድቂ ትመላለስ ምስ ሓለፈ ዳ ሓሊፍ ምስ ሓለፈ ግን ጋብ ኣሎ ኢሉ ስለዚ ጻዕርኻ ንኾንቱ ኣይኮነን ክብለካ ደሊ ጽናሕ ደው በልሞ ጻዕርኻ ንኾንቱ ኣብ መወዳእታ እዚኣ ክብለኩም ድፈቱ ኣሕዋተይ ብዝሓለፍኩም ሕለፉ መወዳእታ ከም ዘለዎ ዘክሩ እግዚአብሔር ደበኽ ከም ዝብል ዘክሩ እግዚአብሔር ነቲ ትገብርዎ ዘለኹም ነገራት ኩሉ ከም ዘይርስዕ ዘክሩ ንኾንቱ ከም ዘይኮነ ጉያኹም ዘክሩ ስለዚ ጎይታ ይባርኽኩም እግዚአብሔር ካ ደበኽ ክብለልኩም ይጸጋ ከብዝሓልኩም እዩ ዕንትኩም ድማ ክኸፍተልኩም እዩ ክብርና ኣምላኽ ይኹን ናይ ጻድቕ መንገዲ ካ ከምኡ ዝኾነ ንዘክር ኩሉ ግዜ ማለት እዩ ኣብዚ ምድረሲ በብዓይነቱ ፈተና ከም ዘሎ ካ ንዘክር ኣይንረሳዕ ኣሕዋተይ እግዚአብሔር እሙን እዩ ኣብ ጎንኹም ካዩ ጎይታ ይባርኽኩም ንስኹም ብሩኻት ይኹን ሻሎም